ሻሎም፣ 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 ቤተሰብ እግዚኣብሔር ኣምላኽ፣ ሰላም፣ ጸጋ፣ ምሕረት ናይ ክርስቶስ ምስ ኩልኹም እዩ። ኣነ ሓውኩም ሰላሓዲን ካብ ንክርስቶስ ዝገልጽ ትውልዲ ዓለም ለኻዊ ቤተ ክርስቲያን ስቶክሆልም ስዊድን እየ። እዚ ናይ መዓልቲ ቃል ዝብል ፕሮግራምና ንጎ ንጎ ሰዓት 5 ዝወርድ እዩ። ንመዓልቲ ዝኸውን ሕጽር ዝበለ ቃል ኢና ንካፈል። ኣእምሮኹም፣ ልብኹም፣ ሓሳብኩም ሓልዩ ብሓይሊ ንመዓልትኹም ክትነብሩ ዝገብር ቃል እዩ። ስለዚ ተኸታተልዎ። ንኻልኦት ክከታተሉ ኸኣ ሼር ግበርዎ፣ ሳብስክራይብ ግበሩ። ሳብስክራይብ ንኽገብሩ እውን ዓድሙ። የሱስ ጎይታ እዩ። ሎሚ ንካፈሎ ቃል ኣብ ምሕላው ልቢ ቅድሚ ኩሉ ምትጋህ ድብል እዩ። ኣብ ምሕላው ልቢ ቅድሚ ኩሉ ምትጋህ። ኣብ ህይወትና ካብ ደጋዊ ናብራና ንላዕሊ ውሽጣዊ ህይወትና ክንተግሀሉ ይግበአና እዩ። ምኽንያቱ ደጌና ካብ ውሽጥና እዩ ዝወፅእ። ነቲ ምንጪ እንተተጊህካሉ፣ ነቲ ካብቲ ምንጪ ዝወፅእ ከተስተኻኽሎ ትኽእል ኢኻ። ብዙሕ ግዜ ሰባት ንገብሮ ጌጋ ግን ካብ ልብና ንላዕሊ ንጉዳያትና ክንከናኸን ከነዕሪ ብዙሕ ንተግህ ምዃንና እዩ። ነገር ግን ንጉዳያትና ሒዝዎ ዘሎ ምንጪ ተሰኪምዎ ዘሎ ልብና ምዃኑ ኣብ ግምት ከነእትዎ ይግበአና እዩ። ጥበበኛ ሰብ ካብ ጉዳዩ ንላዕሊ ኣብ ልቡ ዝተግህ ሰብ እዩ። መጽሓፍ ቅዱስ ምሳሌ ምዕራፍ 4 ከም ዝብል ቃል ኣሎ። ካብ ጥቕሲ 20፣ "ወደየ ናብ ቃላተይ ኣቕልብ፣ እዝንኻ ናብ ዘረባይ ኣድንን። ንዝረኽበን ህይወቱ ንብዘሎ ስግኡ ኸኣ ፈውሲ እየን እሞ ኣብ ቅድሚ ዓይንኻ ኣይተርሕቀን፣ ኣብ ውሽጢ ልብኻ ዕቆረን። ህይወት ካብኡ እያ ትፍልፍል እሞ ልዕሊ ኩሉ ንልብኻ ሓልዎ። ህይወት ካብኡ እያ ትፍልፍል እሞ ልዕሊ ኩሉ ንልብኻ ሓልዎ።" ኣብቲ ናይ እንግሊሽ ከኣ ልዕሊ ኩሉ ጥራሕ ዘይኮነ ትግሃት ዝብል ቃል ሓዊሱሉ ኣሎ። ልዕሊ ኩሉ ብትግሃት ንልብኻ ሓልዎ። ንምንታይ? ኩሉ እትነብሮ ነገር ካብ ልብኻ እዩ ዝፍልፍል። ስለዚ ካብ ነቲ ዝፍልፍል ነገር ክትሕልዎ ትውዕል፣ ካብ ነቲ ብደገ ትነብሮ ዘለኻ ናብራኻ ጉዳያትካ ንዕኡ ክትሕሉ ትውዕል፣ ካብኡ ንላዕሊ ንዕኡ ዝዝውሮን ዝቆጻጸሮን ልብኻ ሓልዎ። ኣብ ህይወት ሰብ ኣዝዩ ክተግህ ዘለዎ ኣብ ምሕላው ልቡ እዩ። ምኽንያቱ ልቡ ድፈረሶ ሰብ፣ ልቡ ድተተንከፈ ሰብ ኩሉ ናቱ ዘበለ ጉዳይ ምትንካፉ ኣይተርፎን እዩ። ምኽንያቱ ኩሉ ጉዳያትና ምስ ልብና ድተተሓሓዘ እዩ። ልብና ኩሉ ግዜ ኣብ ኩሎም ጉዳያትና ጽልዋ ይፈጥር እዩ። ስለዚ ኣብ ሓዳርና ልብና ኢምፖርታንት እዩ። ምስ ደቅና ልብና ኢምፖርታንት እዩ። ኣብ ስራሕና ልብና ኢምፖርታንት እዩ። ኣብ ኣገልግሎት ልብና ኢምፖርታንት እዩ። ኣብ ቸርች ልብና ኢምፖርታንት እዩ። ልቢ ኣብ ኩሉ ንኸዶ ነገር ኢምፖርታንት እዩ። ልቡ ዝተሰብረ ሰብ ብደገ ክትጽግኖ ኣሸጋሪ እዩ። ልቡ ዝተሃርመ ሰብ ብደገ ከተሐጉሶ ኣሸጋሪ እዩ። ምኽንያቱ ልቢ ዝበሃል ጉዳይ ንስምዒትና ብምሉኡ ድቆጻጸር ሓይሊ ኣብኡ እዩ ዘሎ። ህይወት ካብ ልቢ እያ ትፍልፍል። ናብራኺ ትነብርዮ ዘለኺ ካብ ውሽጥኺ እዩ ዝፍልፍል። ስለዚ እንተ ደኣ ጽቡቕ ዝኾነ ጉዕዞ ክትጓዓዚ ትደሊ ኮንኪ፣ ኩሉ ግዜ ልብኺ ከይትንከፍ፣ ልብኺ ከይረስሕ፣ ልብኺ ከይስበር ክሳዕ ክንደይ ትተግህሉ ንኽትሕልውዮ። ልቢ ዝህረምን ዝፍወስን ብቓል እዩ። ልቢ ዝህረምን ዝፍወስን ብድምፂ እዩ። ስለዚ ኩሉ ግዜ ንልብኹም ዝኣትዉ ድምፅታት ክሳዕ ክንደይ ትጉሃት ኢኹም ክትጥንቀቑሎም። ገለገለ ሰባት ንልቦም ዘየድሊ ድምፂ ኣትዩ እንዳፍረሶ፣ እሶም ግን ንልቦም ገዲፎም ነቲ ናይ ደገ ስርሖምን ጉዳያቶምን ጥራሕ ከስተኻኽሉ ለይትን መዓልትን ላዕልን ታሕትን ዝብሉ ሰባት ኣለዉ። ነገር ግን እቲ ዋና ምንጪ እንዳፈረሰ ነቲ ብደገ ዘሎ ከተዕሪ ላዕልን ታሕትን ምባልካ እንታይ ጥቕሚ ኣለዎ? ልብኻ ንሓደጋ ኣሕሊፍካ እንዳሃብካ ንጉዳያትካ ከተጸብቕ እንተጎየኻ እንታይ ትርጉም ኣለዎ? ምኽንያቱ ገለገለ ሰባት ንልቦም ዘየድሊ መርዚ ዝምግቡ፣ ዘየድሊ ሕማቕ ሓሳብ ዝምግቡ፣ ለይትን መዓልትን ሕማቕ ነገር ብልቦም ከሰላስሉ ዝውዕሉ፣ ለይትን መዓልትን ዝተጎድእዎ መጉዳእቲ ጥራሕ ክሓስቡ ዝውዕሉ ሰባት፣ እዞም ሰባት እዚኦም ንልቦም ባዕሎም ኣብ ሓደጋ ዘእትዉ ሰባት እዮም። ምኽንያቱ ዝተጎዳእኩሞ መጉዳእቲ፣ ዝተተንከፍክዮ ነገራት፣ ዝጓሃኹሉ ነገር ንዕኡ ደጋጊምኪ ምሕሳብ ማለት ንልብኺ ኣብ መቓብር ምእታው እዩ። ምኽንያቱ ኩሉ ግዜ ንልብና ዝሽፍን፣ ንልብና ዘጥፍእ ድምፅታት ከይኣትወና ክንጥንቀቕ ኣለና። ካብቲ ሓደ ንጥንቀቐሉ ድማ ብናሓስቦ ሓሳብ፣ ብነሰላስሎ ሓሳብ። እንታይ ኢኺ ትሓስቢ? እንታይ ኢኺ ተሰላስሊ? እንተ ደኣ ከምቲ ዝደለኽዮ ዘይከደ ጉዳያት ኣለኪ ኮይኑ፣ ንዕኡ ናተይ ጉዳይ እንዳበልኪ ክትሓስቢ ትውዕሊ ሰብ እንድሕር ኮንኪ፣ ልብኺ ምሕላው ኣይተማሃርክን፣ ንልብኺ ናብ ሓደጋ ተቃልዕያ ኣለኺ። ምኽንያቱ ግዜ ሂብኪ ትሓስብዮ ጉዳይ ንልብኺ ከም ዝቆጻጸር ኣይትረስዒ። ንልብኺ ዝተቆጻጸረ ድማ ህይወትኪ ከም ዝቆጻጸራ ኣይትረስዒ። ስለዚ እቲ ዝዓበየ ንልብና ንሕልወሉ መሳርሒ እንታይ እዩ? ንልብና ንሕልወሉ ዝዓበየ መሳርሒ፣ ንዝመጹ ዓይነት መጥቃዕትታት ክከላኸለልና፣ ዋልታ ክኾነልና ዝኽእል መሳርሒ ቃል ኣምላኽ እዩ። ሪኹም፣ ኣብ ልቦም ቃል ኣምላኽ ዋልትኦም ዝገበሩ ሰባት ብምንም ዓይነት መንገዲ ኣይትረኽቦምን ኢኻ። ብምንም ዓይነት መንገዲ ኣይትሃርሞምን ኢኻ። ምኽንያቱ ቃል ኣምላኽ ፖዘቲቭ ሓሳብ ጥራሕ ኣይኮነን፣ ካብ ፖዘቲቭ ሓሳብ ዝሓለፈ እዩ። ዝሓለፈ እዩ። ቃል ኣምላኽ መንፈስ እዩ። ቃል ኣምላኽ ህይወት እዩ። ቃል ኣምላኽ ኣምላኽ እዩ። ብሓቂ ኣብ ልብኺ ንቃሉ ዋልታ ጌርክዮ ዲኺ? ቃሉ ኣብ ልብኺ ዓቒርክዮ ዲኺ? ርኢኺ፣ ኣብ ህይወት ክትከዲ ከለኺ በቲ ኩሉ ዝበኒ፣ በቲ እሱ ዝበኒ ሓይሊ ንኩሉ ይኽእሎ እየ ዝብል ቃል ኣብ ልብኺ ተቐሚጡ ኣሎ ድዩ? እግዚኣብሔር ሓይለይ እዩ፣ እግዚኣብሔር ብርትዐ እዩ ዝብል ቃል ኣብ ልብኺ ኣለኪ ድዩ? ኣምላኽ ብርሃነይ እዩ ዝብል ቃል ዋልታ ጌርካ ኣብ ልብኻ ዓቒርካዮ ዲኻ? ኣብ ዝኾነ ኩሉ እግዚኣብሔር ምሳይ ዝብል ቃል ኣብ ልብኻ ተቐሚጡ ኣሎ ድዩ? እዚኦም ዋልታታት እዚኦም ኣብ ውሽጥኻ እንተ ደኣ ዘየለዉ ኮይኖም፣ ኣብ ናብራ ክትሰዓር ትኽእል ኢኻ። ኣብ ህይወት ክትሰዓር ትኽእል ኢኺ። ሓወይ ሓፍተይ፣ ካብ ኩሉ ልብኹም ይዓቢ፣ ልዕሊ ኩሉ ንልብኹም ሓልውዎ። ሕልው ልቢ ሕልውን ጥዕናን ዘለዎ ህይወት የምጽእ እዩ። ስለዚ ልብና ካብ ኩሉ ይዓቢ፣ ንልብና ዝሕልዎ ቃል ኣምላኽ እዩ። እቲ ንነብስኹም ከድሕና ዝከኣሎ ትኹል ቃል እግዚኣብሔር ብግርህነት ተቐበልዎ እዩ ዝብል። ኢየሱስ ንዘለኣለም ጎይታ እዩ። ሰብ ብኸመይ ንመንገዱ የንጽሃ? ከም ቃልካ ንነፍሱ ንልቡ ብምጥንቃቕ ኢልዎ እዩ መጽሓፍ ቅዱስ። ስለዚ ኩሉ ግዜ ብቃል ኣምላኽ ንልብኹም ሸፍንዎ። ዝተሓለወ ልቢ ጥዕና ዘለዎ ህይወት የምጽእ እዩ። ኩልና ከምዚ ኢልና ንኣውጅ። እግዚኣብሔር ኣቦ፣ ኩሉ ግዜ ልበይ ብቓልካ ስለ ዝሕሎ የመስግነካ ኣለኹ። ቃልካ ኣብ ልበይ ስለ ዝሃብካኒ፣ ካብ ኩሉ ዝርብሽ ድምጺ ንውሽጠይ ስለ ዝሽፍኖ የመስግነካ ኣለኹ። ኣሜን። ኣምላኽ ሰማይ ይባርኽኩም። ሎሚ ናይ ዕድመ ከቕርበልኩም፣ ንጎይታና የሱስ ክርስቶስ ወሲንኩም ደይተቐበልኩም፣ እታ መዓልቲ ምድሓን ሎሚ እያ፣ ጽባሕ ናትካ ኣይኮነትን። ሕጂ ንጎይታ ወሲንካ ተቐበሎ፣ መታን ናይ ዘለኣለም ህይወት ክትረክብ። እንተ ደኣ ወሲንኩም፣ እዛ ጸሎት ጸልዩ። እግዚኣብሔር ኣቦ፣ ስለ ወድኻ የሱስ ክርስቶስ የመስግነካ ኣለኹ፣ ይኣምን ኣለኹ፣ ኢየሱስ ክርስቶስ ስለ ሓጢኣተይ ከም ዝሞተን ከም ዝተሰቐለለይን ከም ዝሞተን ብሳልሰይቲ መዓልቲ ድማ ከም ዝተንስአን ይኣምን ኣለኹ። ኢየሱስ ክርስቶስ ናይ ህይወተይ ጎይታ መድሓኒ እዩ። ካብዛ ሰዓት እዚኣ ሓድሽ ፍጥረት ኮይነ እየ። ኣሜን። እንኳዕ ሓጎሰኩም። በዚ ብታሕቲ ዘሎ ጸሓፉልና፣ ክንሕግዘኩም ኢና። ሻሎም።